عزو السلام تانا تقبلوا نازايت بشانال تعزبتي كم يتصلحون نزوا زدلناهم وانا وحبريتات حزلكم قريبا له نمكتالكم بخبر عدم كبرى تعزبتي بركس بلو حبريتات نابيتي متعنو اقدموا ملغت ويدما نوتيفيكيشن هبتحكم زيناتات بوان نختكتاتلو نزايت بشانال سبسكرايب بمقوار نايدول ملكت متواعي ترسعون بشوعة تطريق 2026 بعد لدت بمتحوار منستر زينا كوميشن بهالن سبورتن كمون حيلا أير إيرترا أبات معسكر أير فنكل بدمو كنتات تتنبيلو أبت منستر هابت بحري أتتول دكالاتي أما حدارش زوبا سمينا وكيح بحري ويزار واسمرة هبرهان كالو تستعدمو أغايشن استرخبلو سنسرعات عزاز حيلا أير إيرترا ميجر جنرال تخليها بتسلاسة هايمانو تاو بعلات نتنا إيرتراويان كبرتات سنيتن حدن نتنزن أبار مخانو جاليسو نتوم نتدمو دبن معوات عبركتو زجبرون استساتفون دما مسجانا أقربو بمينستر مكلخال تداليو نسلس توارح زأكل ككايت أن حول الدرات بهلن تبواتن مال شلمات والتا بخلتة الري أبزا أبس مرا سينما روما بدمو كنتات تزازيمو أتود الدرس عسعيت موزيك أدر في دراما كوميدي دايركتينج مالت موهاد سئلن حتى ارتزان تتنزت قال لخوينو كم مبرق أو إز معربا وإز حيل بحر إز قلطوف من قصقاس ما أخلا إز هزبا وحيلتات ما كان 7-4 ما أخل سلت أنا هاجرا وأقلقلو سوا كمو سرح ثنياتات من محدار بلزا زمات وجلتها تساتفمو عبتو وددرناي ماخله از ጉጅለ ባህል እግረ መخل ብሉጽ ውጽኢት ብምምዝጋብ ተዓዋቲት ዋንጫ ኮይና ብመሰረት ሓበሬታ ክፍል ምብቃዕን ዜናን ማእኸለ እዚ ጉጅለ ባህል እግረ መخل ብሰለስተ ጠሪ ናብ ደቀ መሓራብ ዝኣተወትሉ እዋን ድሙቕ ኣቀባብላ ተገይሩላ ሓላፊ ክፍሊ ምብቃዕን ዜናን እቲ እዚ ሻምበል ብርሃነ ራፋይነ እቲ ውድድር ተሳተፍቲ ክእለቶም ንኸለልዩ ዓብይ ኣበርክቶ ከም ዝገበረ ብምግላጽ እቲ ውድድር ንመጻእውን ዓመታዊ ብዝለዓለ ደረጃ ክቕጽል ዘለዎ ትምኒት ገሊጹ ኣዛዝ ማእኸለ እዚ ብርጋዴር ጀነራል ተኽለ ክፍላይ بوجنو نعوارات أتاجوجل بحال بممجاز أتأذن عبيت أتاجوجل زاد الكل دقفنا مهاب دلو مخانو جاليتهم نمرحي وتدراو جونتا بوركينا فاسو نمقتال استوت أنا وليد كم زفشلة سمز تهجر جاليتهم أتن كابتن إبراهيم تراورا نمقتال استخايدة فتنا باتي آمس كرم كلتاشن إسران كلتان كابسلت أنوست علوا قنا للبول هنا ردامي با استوت أنا من بارو منستر تاع أبتلفزيون تهجر أبزها ومجلتي تقيسهم تراورا أبتلتاشن إسران كلتان نتجزيا وبريزيدنت نبرة قنا للدامي با بمعلاو سلطان مكوت صارو يذكر قنا للدامي با نوعلون أبتر نايت عمتيو بوت تدراو علوا سلطان حيزونيرو أمنو زوبا فورتا سوا قطر نايتنا بتكالات عنا قريبا سرعو كتتل قدم حرسز جبران ابتكالت عنا زقلا قلا نفس صورات عبيت يمزقب كم زلو حلافي أقلقلوت عنا نايتن الزوبا نرس هاي لحيلهم حبيروم سالاتي ابتكالت عنا زوهب زلو أقلقلوتن نقحات حبرات سمن معباي زكايت زلو وتصعرن مرداتا نفس صورات بمبراخو أبزا حلف عامة سوعان سيستن ميتاو زنابرا بات سرعو كتتل زقبران نفس صورات أبكلتشن إسران حموشن ناب سمانين حموشن ميتاويت كب كم زبالة قليتهم نرسهاي لوسيخو أبكلتشن إسران 4 أستاد 55 ميتاو زنبرا متن حرسون أستاد 66 ميتاو كم زبط حب متقاس از درجة زي سلام معوري زرقحت كالاتن سمويات عنان كمون نقحت حبرا سموخانو أرديوم عوان حرسي خقات امزخل حلفهاتن متن موتادن عشال النموقاد نفسد صورات كسكاب على تحرسن شمون تقزينا بتكالت عنك قريبا كونتات عنان ككتاتلا زمخرة حقا غاز نرس ولدم كايل تسفى برهان بوغانو بزحية لخدفالو أتحساسيبو أما أخلت عنا فورتو سوا أقلقلوت كتابات كتتل قدم حرسي ولن تناو مرمرا دم كتتل تحت 5 عامة هتسانات أقلقلوت حرسي كامون فواسان مكل خالن تم حلالفتن زي تم حلالفتن حماماتن زي تقلل مسارتها وأقلقلوتات بسرعي وهاب رأس تفر زي إثيوبيا ويدما هاتي هاي لسلاسة أو عد سدت أوروبا خلو تمرت زبهال نجرن بيت مرت زبهال هنسان كم زلو تلالي بمنبارو ناو إثيوبيا مستملسة بيت مرتات كسرح من 100 قرشي أو حوس خاتمات عديلو نبرة حانت خابتن بيت مرتات دما أبز حج أورميا زبهال زلو نايندان نزخون أكبابي استسارحت نبرت لا بخند الشجر استسارحتن وحدا زخفلتاتان أبقول قول استدكون الدرجة بيت مصراي سفاري ببلحو حات أرزي بلا مخوانا قبب بلا كابتو ما كايت تسرح بعق ويتوتو
ተዋጊዑ ስማዓስ ከንታይ ዳ ሓጡር ዘይገበርኩምላ ኢሉ ምሰፋጠጠሉ ኣትናው ጽፍሩ ኻኣቱን እሽተ ተሪፋቶ ዝነበረታ እንዳቃይ ጎይታይ ኣብ ዝቀረባና ገረብ ዝበሃል ስለሳናይና ክብል ምስ መለሰ ሃፀይ ተፈርናይ ልቡና ተገረመ ገረብ ሲና ትብለኒ እዞም ኩሎም ከዳ ካኦም ሰሲሕብኩም ብምትካል ዘይተኸብዋ ክብል በትሕሉፍ ጽየናን ድንቁርና ንስተመልአ ረሳሕ መልሓሱ ንሕብረተሰብ ሙሉእ እሞ ድማ እንዳድዩ ዘሊፉ ነይሩ ይበሃል ሕጂ ድማ እቶም ራእስ ተፈር ሓጹር ክኾን ነይሩዎም ዝበሎም እንተስተማሂሮም እንተስተማሪኾም ናሻ ሓድሽ ካርታን ልሳነ ፕሮፓጋንዳ ነጽንዖም ሲያይ ንዓና ስነኣምራዊ ኪናት ከካይዱልና ክፈታቱን ምስትርኢ ብሓቂ ገርመካ ልቢ ሸሚቶም ንጉርብትና ኣክንዲ ዘኽብሩ ንኻርታ ሃገረ ኤርትራ ጨሪሞም ዞባ ደቡባዊ ቅሒ ባሕርና ከም ዘለዎ ኣብ ናይ ኢትዮጵያ ካርታ ጸንቢሮም ንህያብ ሽልማት ኣብ መመረቕታ ናይ ኩብኩብታ ክዕድልዋን ክሳሉላን ኣብ መራኸቢ ብዙሃን ናይ መንግስቲ ከም ልጥፎ ክጥቀሙላን ክትርኢ ከለኻ ንዓናይ ድህሉና ዘይኮኑ ዘለው ነቶም ኣብ ግዜ ሃፀይ ሃይለ ስላሴ ዘየርከብሎምን ወይ ድማ ነዛንታ ዘይፈለጡ ኩነታ ኣእምሮኦም እዮም ዝነግርዎም ዘለው ከም ሰብ ክሓስቡ እንተዘይጀሚሮም እታ ምቑር ማምንዖም እያ ክትረኽቦም ሃገረ ሰማዕቲ ዋናታት ኣለዋ እቶም ብኽፋእ ዝምነይዋ ድማ ኣኽቢድና ክንጽዕኖም ኢና ገዲም ተገዳላይ ኣካለ ገብረ ወልድ ሓጎስ ብሓደ ጥሪ 2026 ኣብ መበል 70 ዓመት ዕድሚኡ ብሕማም ተሰዊኡ ኣብ ወርሒ ሕዳር 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተገዳላይ ኣካለ ኣብ ግዜ ሓርነታዊ ቃልሲ ኣብ ተዋጋእ ሰራዊት ካብ ተራክስ ካብ ኣዛዚ ሓይሊ ድሕሪ ናጽነት ድማ ኣብ ዝዋደው ኣመሓዳሪ ወረዳን ሓውሲ ከተማን ሓላፊ ኣህዱ ሓለዋ ከባብን ሃገራዊ ኣገልግሎትን ስዋዕትን ኣብ ንኡስ ዞባ ደቀ ምሓረ ከምኡውን ኣብ ምምሕዳር ዞባ ሓላፊ ኣህዱ ምውፋር ኮይኑ ንህዝቡን ሃገሩን ብትግሃት ዘገልገለ ሓርበኛ እዩ ስውእ ተገዳላይ ኣካለ ገብረ ወልድ በዓል ሓዳርን ኣባ ሓሙሽተ ደቅን እዩ ስነ ስርዓት ቀብሩ ድማ ብኽልተ ጥሪ ኣብ መካነ መቃብር ሓርበኛታት መንደፈራ ተፈጺሙ ሚኒስትር ዞባዊ ምምሕዳር ብመስዋእቲ ገዲም ተገዳላይ ኣካለ ገብረ ወልድ ዝተሰምዖ መሪር ሓዘን እናገለጸ ንስድራ ቤቱን መቃልስቱን መሳርሕቱን ጽንዓት ይሃብኩም ይብል ኣሜሪካ ነታሕታድና ዝቐነየት ባንዴራ ሩስያ ተንበልብል ዝነበረት መርከብ ኣብ ውቅያኖስ ኣትላንቲክ ከም ዝሓዘት ኣፍሊጣ ምስ ቬንዙዌላ ርክብ ዘለዋ ካልአይቲ መርከብ እውን ኣብ ባሕሪ ካርቢያን ሒዛላ ኣብ ኣውሮፓ ዝርከብ እዚ ሰራዊት ኣሜሪካ ምስ ነዳዲ ቬንዙዌላ ርክብ ዘለዋን ብኣሜሪካ ክትህደን ጸንሐትን ነዳዲ ጻዕነት መርከብ ከም ዝተቆጻጸረ ገሊጹ እቲ ዝንኽፍሊ ፍትሒ ኣሜሪካን ቤት ጽሕፈት ሃገራዊ ውሽጣዊ ጸጥታን ብምጽራሕ ኤምቢቪ ቬላዋን ማዕቀብ ኣሜሪካ ብምጥሓሳ ኣብ ቀይዲ ውዒላ ክብል ብመንገዲ ኤክስ ሓቢሩ እታ መርከብ ካብ ፌደራላዊ ቤት ፍርዲ ኣሜሪካ ብዝወፀ ትእዛዝ መሰረት ኣብ ሰሜን ኣትላንቲክ ኣብ ቀይዲ ውዒላ መርከብ ኩናት USCGC ሙንሮ ነታ ነዳዲ ጻዕነት ማሪነራት ባህል መርከብ ተኸታቲሉ ከም ዝሓዘ እዩ እቲ ሓበሬታ ዝጠቅስ እታ መርከብ ኣብ 2024 ሕጋዊ ዘይኮነ ነዳዲ ብምምላስ ማዕቀብ ዝተነበራ ኮይና ዋንነታን ባንዴራ ናብ ሩስያ ብምቕያር ትንቀሳቐስ ጸኒሓ ሩስያ ነቲ ነዳዲ ጻዕነት መርከብ ንምዕጃብ ሰብሪ ማሪን ሓይሊ ባሕርን ዋላ እኳ እንተዋፈረት ኣሜሪካ ነታ መርከብ ኣብ ቀይዲ ከም ዘውዓለት እያ ኣፍሊጣ ዘላ ብተዘማዲ ዜና ምስ ቬንዙዌላ ርክብ ዘለዋ ካልአይቲ መርከብ ነዳዲ ድማ ኣብ ባሕሪ ካርቢያን ኣብ ቀይዲ ከም ዝውዓለት ዋሽንግተን ገሊጻ ኣላ ደዋዊ ሰራዊት ኣሜሪካ ብወገኑ ሎሚ ወጋሕታ ኣብ ባሕሪ ካርቢያን ናይ ዝኾነት ሃገር ባንዴራ ዘየንበልበለት ማዕቀባት ብምጥሓስ ብሕጊ ኣሜሪካ ዝተኣገደት ስርዓታት ምክትታል ዘይብላ ኮነ ተባሂሉ ክጠፍእ ዝተገበረ ኣብ ቀይዲ ውዒላ ክብል ሓቢሩ ናብቲ ዝሓለፈ ቀዳማዊ ዘውግሕ ለይቲ ኣብ ቬንዙዌላ መጥቃዕትታት ብምፍጻም ንፕሬዚደንት ኒኮላስ ማዱሮ ኣብ ቀይዲ ዘእተወ ምምሕዳር ትራምፕ ኣብ ዝሓለፈ ታሕሳስ ካብ ቬንዙዌላ ኣብ ልዕሊ ዝወፃን ዝኣተዋን መራኸብ ማዕቀብ ከም ዘንበረ ይፍለጥ بتزاماد زينا مس فنزويلا ركب زلوا كاليت مركب نداد دما ኣብ ባሕር ካርቢያን ኣብ ቀይዲ ከም ዘውዓለት ዋሽንግተን ገሊጽ ኣላ ደዋው ሰራዊት ኣሜሪካ ብወገኑ ሎሚ ወጋሕታ ኣብ ባሕር ካርቢያን ናይ ዝኾነት ሃገር ባንዴራ ዘየንበልበለት ንማዕቀባት ብምጥሓስ ብሕጊ ኣሜሪካ ዝተኣገደት ስርዓታት ምክትታል ዘይብላ ኮነ ተባሂሉ ክጠፍእ ዝተገበረ ኣብ ቀይዲ ውዒላ ክብል ሓቢሩ ናብቲ ዝሓለፈ ቀዳማዊ ዘውግሕ ለይቲ ኣብ ቬንዙዌላ መጥቃዕትታት ብምፍጻም ንፕሬዚደንት ኒኮላስ ማዱሮ ኣብ ቀይዲ ዘእተወ ምምሕዳር ትራምፕ ኣብ ዝሓለፈ ታሕሳስ ካብ ቬንዙዌላ ኣብ ልዕሊ ዝወፃን ዝኣትዋን መራኸብ ማዕቀብ ከም ዘንበረ ይፍለጥ بسعودية زمرح منجست يمن دارجا مول يمن تقطعيرو إمارات عرب أب شدشت معلتي أب يمن تسعيرا سعود عرب تبي إمارات زدقفنا تجنتلت من قصاص نلاقلا ونت يمن ترى زي كونس ندوبا ودوباتان نهلونا نقصنا السعودين كم كيح مسمر السجرة استراتيجي كوسقات جرا توسدو بزمخنا الدمانة تبقى تدقفو حيل تدرع هاجر بمو فار دارجا مول يمن عم قصار تركب ولا
ኣብ ዓፋር ብዘጋጠመ ከቢድ ሓደጋ መኪና ብውሕዱ 22 ስደተኛታት ሞይቶም ኣብ ክልል ዓፋር ከተማ ሰመራ ልዕሊ 85 ስደተኛታት ጽዒና ትጓዓዝ ዝነበረት ዓባይ ናይ ጽዕነት መኪና ብሰንኪ ዘጋጠመ ሓደጋ 65 ሰባት ከም ዝተጎድኡን ቁጽር ምዉታት ክውስኽ ከም ዝኽእልን ተገሊጹ። ማዕከናት ዜና ሃገርና ኣብ ህልው ዓለማውን ዘባውን ምዕባለታት ከምኡውን ዘቤታዊ ጉዳያት ዘተኮረ ቃለ መሕተት ምስ ክቡር ፕሬዝደንት ኢሳያስ ኣፈወርቂ ኣብ ቀረባ መዓልታት ከካይዳ ምዃነን ነሕብር። ኩነታት የመን ናብ ተሓሳሳቢ ደረጃ ይዓርገሎ። ነፈርቲ ኩናት ስዑድ ዓረብ ትማረው ኣብ ክበሳታት የመን ብዘካይዶ ደብዳብ ነፈርቲ አልዙበዒደ ብዝተባሃለ ቦታ ንዝነበረ ዘመናዊ ጸዋር ከም ዝደምሰሳ ምንጭታት እታ ሃገር ገሊጾም እቲ ሚሳኤላትን ካልእ ኣገዳሳት ጸዋርን ተተኮስትን ሒዙ ምንባሩ ዝተገለጸ ሚስጥራዊ መኽዘን ደቡባዊ መሰጋገር ቤት ምኽሪ የመን ተባሂሉ ብዝፍለጥ ዕጡቕ ሓይሊ ዝውነን ኮይኑ ብሕቡራት ኢማራት ዓረብ ዝተለገሰ ምንባሩ እቲ ሓበሬታ ኣገንዚቡ ዓውደ ክርፍስ ዞባውያን ዓለማውያን ሓይልታት ኮይና እትርከብ የመን ኪንዮቲ ኣብ ሃገራት ዝወርድ ዘሎ ዕንወት ብባሕርን መሬትን ንዝዳወበኣ ሃገራት እውን ብኣሉታ ትጸልወን ምህላዋ ይፍለጥ። ሰራዊት ሱዳን استراتيجيك درون حمش شوا ሰራዊት ሱዳን ትማሊ 7 ጥሪ 2026 በአርኤስኤፍ ቱነን ዓባይ ድሮን ኣብ ኮርዶፋን ከተማ ዩቤዲ ብጸረ ድሮን ኣውዲቕዋ ከም ዝፍለጥ ሰራዊት ሱዳን ኣብ ውሽጢ ሓደ ወርሒ ጥራይ መበል ሳልሰይቲ استراتيجيك ድሮን አርኤስኤፍ ወቂዑ ኣውዲቕሎ